Znak siju, da se rade kako ne garu, a nam nas da avit na jo, ne na ovdje kvetina. Znak siju, da se rade kako ne garu, a nam nas da avit na jo, ne na ovdje kvetina. ጎይታ ንግዳ ያለ በዳ ኮቪድ-19 አብዑፉ ይቀበል ብዘይ ሓርነት እምነት የለን ርእሰ ሊቃነ ጳጳሳት ቅዱስ አቡነ ርእሰ ሊቃነ ጳጳሳት ፍራንቼስኮስ ሎሚ ዕለት 5 ግንቦት 2020 ዓ.ም ኣቤ ጸሎት ቅድስት ማርታ ብዘዕርጎ መስዋዕተ ቅዳሴ ስለ ግዳ ያለ በዳ ኮቪድ-19 ምናዳ ከዓ ስለ እቶም ብዘይ ማንም መጽናንዕ ቤተሰብ ስርዓት ቤተ ክርስቲያንን በይኖም እናቃዘኑ ዝሞቱ ግቡእ ቀብሪ እውን ዘይረኸቡ እግዚኣብሔር ነፍሳቶም ኣብ ዘለዓለማዊ ሂወቱ ከምብሮም ንጽሊ ኢሎም ኣብ ዘቕረቦ ስብከት ከዓ ካብቲ መጓሰ ኢየሱስ ካብ ምዃን ዝገትኡና ነገራት ከም በዓል ባርነት ሃብቲ ድርቅና ኩሉ ካህናት ይግበርዎ ዝብል መንፈስን ትህጊትን መንፈስ ዓለምን ንጠንቀቕ ከመይ ብዘይ ነጻነት ናብ ኢየሱስ ገጽና ክንጓዓዝ ኣይንኽእልን ኢና ኢሎም ኣይረድ ወሪድዋ መላእ ዘመደ ኣዳም ኣብ ገዛእቶ ሽባ ዓለምለኸ ግንባር ተሓልፍያ ምስለ በዳ ኮቪድ-19 ምስ ሓኻይምን ኣለይቲ ሕሙማንን ኣብ ቅድሚ ሞት ዝሰሓጉ ተወሲኑሉ ብዘሎ ግዜ ብዙሓት ካብ ፈተውቶምን ውሉዶምን ወለዶምን ተነጺሎም ዘጸናዕንዑ መሲኹን ናይ ተስፋ ቓል ዝህቦም ዝሰናበቶም ኣብ ዘይረኸብሉ ዘይንቡር ኩነት ሂወቶምን ክትሓልፍ ኣብ ግዜ ጻዕሪ ሞት ሓንቲ ቓል ቤተሰቦምን ከይረኸቡን ዝሓለፉን ክዝክር እምበርዶ ዘብል ኮይኑ ቅዱስነቶም ከዓ እስከ ሎሚ ስለ ነፍሳት እዚኦም ኣብዚ ምድሪ ዝተወፅዑ ኣሕዋትን ኣሓትን ንጸሊ ኢሎም ፕሪያም ኦጂ ፐሪ ዲፎንቲ ከነ ሞርቶ ፐርላ ፓንደሚያ ሶኖ ሞርቲ ዳ ሶሊ ሶኖ ሞርቲ ሰንሳ ላ ካሬሳ ደይ ሶይ ታንቲ ዲ ሎሮ ኔፑረ ኮን ፉነራል ዲ ሲኞሪ ዲ ሪቼቫ ነላ ግሎሪያ ሎሚ ስለ እቶም ብለበዳ ኮቪድ-19 ዝሞቱ ንጸሊ በይኖም እዮም ሜቶም ብዘይ ምንም ምብጻሕን ምጽንናዕን ቤተሰቦም እዮም ሓሊፎም ብዙሓት ካብኦም ንቡር ቀብሩን ኣይረኸቡን ኣብ ጋዝታ ዝተቐብሩ ውሕዳት ኣይኮኑ እግዚኣብሔር ኣብ መንግስቱ ይቀበሎም ናይ ዕለቱ ወንጌል ካብ ወንጌል ዮሃንስ ምርሓብ 10 ፍቕድ 23 ዝተወስዶ ኮይኑ ጐይታና የሱስ ክርስቶስ ደጋጊሙ ሕያዋይ ጓሳ ምዃኑን ስለ መጓሲ ሕይወት ከም ዘሕልፍን ሂወት ክብ ከም ዝመፀን ካብ ሰማይ ዝወረደ ብዝትምና ምዃኑን እናገለጸ ተኣምርን መንክርን ክገብር ምስ ረኣይዎ ኣይሁድ ተጠራጢሮም ፊኖ ኳንዶ ቺ ተራይ ነልንቸርተንስ ሴ ቱ ሰይ ልክሪስቶ ዲሎ ኣኖይ ኣፐርታመንት ንስኻ ብሓቂ እቲ መስሒ እንተኾንካ ቁርፂ ንገረና በጃኻ እዚ ዓይነቱ ላሓይ ተብለና ንገረና እንክብሉ ሕቶ ምስ ኣቕረብሉ ነጊረኩም ኣይኣመንኩምንን እዚ ብስም ኣቦይ ዝገብሮ ዘለኹ ግብርታት ይምስክረለ የሎ ንስኻትኩም ግና ከምቲ ዝበልኩኹም ካብተን ኣባግዒ ስለ ዘይኮንኩም ኣይትኣምኑን ኢኹም እተን ኣባግዒ ግና ድምፀ ይሰምዓ ኣነ ከዓ እልል እየን ንሳተን ውይስዕባኒ ኣነ ኸዓ ሂወት ዘለኣለም ህበን ንዘለኣለም ድማ ኣይጠፍኣን እየን ካብ ኢደይ እውን ዝምንዝዐን የልቦን እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ ካብ ኢድ ኣቦይ ሓደ እኳ ክምንዝዐን ዝኽእል የልቦን ኣነ ናቦን ሓደ ኢና እንክብል ዘይሕየኽ ዘይውሓጥ ዘረባ ምስ ኣቕረበሎም ዝገደደ ኸዓ ንርእሱ ምስ እግዚኣብሔር ኣብ መዓራርዩ ምስ ተዛረበ እታ ድሓር እውን ንሞት ዘፍረደቶ ጉዳይ ማለት ወልደ እግዚኣብሔር ንርእሱ ምግባር ካብ ኣፉ ምስ ሰምዑ ብዳርባ እምኒ ክቐትልዎ ኣእማን ኣልዓሉ ዝብል ክፍሊ ነበረ ቅዱስነቶም ነዚ ክፍሊ ወንጌልን ክትንትኑ ከምዚ ዓይነት ዘረባ ምጥርጣር ከም ዝፈጥር እሞ ኣብ ገዛ ርእስኻ ተመሊስካ ዮ ክሬዶ የፋቾ ፓርቴ ደለ ፔኮለ ዲ ጀሱ ማ ጀሱ ዲቸሴ ቮይ ኖን ፖቴቴ ክሬደሪ ፐርኬ ኖን ፋቴ ፓርቴ ኣነ ብሓቂ ዶ ኣምን እየ ኣብ ቅድሚ እዚ ዓንቀፅ ድሕነት ዝኾነ ጐይታ ናይ የሱስ ክርስቶስ ዕንቅፋት ዝኾነ ንኽ እንታይ ኣሎ እንክብሉ ምናዳነታ ንስኹም ክፍሊ መጓሰይ ኣይኮንኩምን ክፍሊ ኣባግዒ ስለ ዘይኮንኩም ኣይተኣምኑን ኢንኹም ትብል ኣብ ነፍሲ ወከፍና እምበርዶ ክፍሊ መጓሰይ ኢና እምበርዶ ኣባግዑ ኢና ኢልና ንኽነስተንትን ዓዲሞም ንሕና እቶም ክፍሊ መጓሰይ ኢየሱስ ኢና ንብል እውን ኣብ ፍልጠት ኢየሱስ ንቕድሚት ከይንስጉም ዝዕንቅፀና ነገራት ኣሎ እሞዛ ፍርድ እዚኣ ናባናን ክትወርድ ትኽእል እቲ ቀዳማይ ዕንቅፋት ይብሉ ቅዱስነቶም ላፕሪማ ቱታ ሶኖ ሪኬት ኣንከ እቲ ቀዳማይ ዕንቅፋት ገንዘብ እዩ ኣፍቅረንዋይ ብዙሓት ካባና በታ ናይ ድሕነት ዓንቀፅ ንኣትሞ ብሰንኪ ገንዘብ ብሰንኪ ፍቕሪ ገንዘብ ንቅድሚት ክንስጉም ንጽገም
ገንዘብ አያድልን ማለት አይኮንን ማኖን ኤሰር ስኪያቪ ደላ ሪኬትስ ኖን ቪቨር ፐር ሪኬትስ ባሮት ኮንኮን የብልናን እዩ ምእንቲ ገንዘብ ክንነብር የብልናን እዩ ከመይ ጎይታ ናይስ ክርስቶስ ንክልተ ጎይቶት ከገልግል ዝኽእል ሓደ እኳ ያልቦን ብለና ገንዘብ ከዓ ጎይታ ዝዓለም እዚ እዩ Un'altra cosa che impedisce di andare avanti nella conoscenza di Gesù, nell'appartenenza di Gesù, è la rigidità di cuore. E ta qalet in Gesù kam flat et anqzerna kha dirqna dirqna libbi libna anta naqitsu possible. Izqa kab gezar sna halifna nhigg egziaber am mitrugamun yegatme. Baka tikh bitikh naqiska weziya weziya. ካል መንገዲ የለን ኢልካ ድርቕ ምባል እዩ እዚ ከዓ ኩነት ፈሪሳውያንን ሊቃውንቲ ሕግን ምዕዛብ ይከኣል እዚ ኣብ ሕጊ ምትእምማን ዘይኮነ ንገዛ ርእስኻ ፍሪህካ ውሕስነት ገዛ ርእስኻ ደሊኻ ኣብ ሕጊ ምሕባእ እዩ ኣብኡ ተሓበይካ ኣብኡ ትደርቕ ከም ሓቁ ግን ምትእምማን ኣብ እግዚኣብሄር ክኸውን ዘለዎ እግዚኣብሄር ጥራሕ ይክእመን ዘለዎ ቅዱስነቶም ከም ምሳሌ ናይ ዘመና ድርቅና ኣብ ዝተፈላለየ ምንቅስቃሳት ካቶሊካዊት ቤተ ክርስትያን ዝርከቡ እሞ ከዓ ኣብ ገዛ ርእሶም ተሓፂኦም ምስ ኣባላት ጉጅሌታቶም ጥራይ ዝፀደቑ ዝመስሎም ከም ዘለዉ ሓንቲ ኣባል ናይ እዚኦም ሓደ ቀዳም ምሸት ኣብ ቅዳሴ ናይ ሓደ መርዓ ትሳተፍ እቲ ቅዳሴ ምሸት ቀዳም ብምንባሩ ናይ ሰንበትን የካትት ነይሩ እንተኾነ እዛ ሰብ እዚኣ እዚ ቀዳም ምሸት ዝተገብረ ቅዳሴ ብቑዕ ኮይኑ ኣይተሰምዐን ትጠራጠር ወይ ኣብ ሓጢኣት ፈፂመ ሞ ናይ ሰንበት ቅዳሴ ይሰምዐኩን ኢላ ትጭነቕ እሂ እንተበልካያ ለሌቱረ ዲኮላ ሜሳ ኖኔራ ኮለ ደላ ዶሜኒካ እቲ ንባባት ካብ ናይ ሰንበት ፍሉይ እዩ ነይሩ ከመይ መርዓ ብምንባሩ ንመርዓ ዝምልከት ምንባባት ስለ ዝነበረ ድርቅና ሓሳብ ከስ ይብሉ ቅዱስነቶም ሓንሳብ ሓንሳብ ክሳብ ኣብዚ ዘበፅሕ እዚ ከዓ በቲ ዓንቀፅ ድሕነት ዝኾነ የሱስ ክርስቶስ ክንኣቱ ኣይፍቅደልናን እዩ ቅዱስነቶም ዝጠቀስዎ ካልእ ዕንቅፋትካ ትህኪት ወይ እውን ሓንቲ ክትገብር ዘይምድላይ እዚ ከዓ ኣይምዉቕ ኣይዝሑል ገይርካ ናብ ጎይታ ንክትበፅሕ ኣይኽእለካን ተዓንቀፅካ ተሓኒትካ ደው ትብል ከምቲ ጎይታ በዕሉ ዝብሎ እውን ክተፍኣና እውን እዩ ከመይ ኣብ ራእሉ ዮሃንስ ኣይምዉቕ ኣይዝሑል ኮንካ ተረኺብካ ኢኻ ሞ ክተፍዐካ ይብለና እቲ ካልእ ዝገደደ ከዓ ቤተ ክህናቶ መንፈስ ኣሎ ናይ ካህናት ዝብል ሕማም እቲ ዝገደደ ከዓ ክሊሪካሊስሞ ሲሜቲ ኣልፖስቶ ዲ ጀሱ እቶም ካህናት ወይ እቶም ናይ ቤተ ክህነት ኣባላት ንርእሶም ኣብ ቦታ ኢየሱስ ክርስቶስ ገይሮም ከምቲ ጎይታ ኢየሱስ ክርስቶስ ንፈሪሳውያን ዝበሎ ንርእሶም ኣይኣትዉ ነቶም ዝኣትዉ ከዓ ኣየፍቅዱ እዚ እቲ ዝዓበየ ሕማም ብፃዓዱ ክሌሪካሊዝም ይብልዎም እዚ እውን ጨሪሽካ ናብ ኢየሱስ ክርስቶስ ከብፅሕ ናብ ደንቢ ኣባጊዕ ኢየሱስ ክርስቶስ ክትኣቱ ዘየኽእል ንብዙሓት ዝዕንቅፅ እንተስ ንኦም ነቶም ባዕሎም በዚ መንፈስ ዝተለኽፉ እንተስ ነቶም ንሶም ንመርሖም ኢና ዝብልዎም ዝዕንቅፅ ኮይኑ ነዚ እውን ክንኣልዮ ኣለና ይብሉ ኣብ መወዳእታ ቅዱስነቶም መንፈስ ዓለም ኣሎ ኢሎም ኣብ ቤተ ክርስትያን መንፈስ ዓለም ክኣቱን ከሎ ከንትነት ትዕቢት ጃህራ ስለ ዝስዕር እዚ እውን ኣብቲ ደንቢ ክርስቶስ ኣቴኻ ኣነ በጉዑ ኢልካ ድምፂ ክትሰምዕ ኣይትኽእልን ኢኻ ከመይ ድምፂ ናይ ገዛ ርእስኻ ኢኻ ትሰምዕ ዘለኻ ድምፂ ዓለም ኢኻ ትሰምዕ ዘለኻ ዓንቀፅ ኣባግዕ ከዓ ኢየሱስ እዩ ንኢየሱስ ዘይምፍላጥ ከዓ ናብ ደንቢኡ ዘይምእታው እዩ ካብዘን ፈተናታት እዚአን እንተዘይርሕቕና ውዒልና ሓዲርና ምውዳቕና ስለ ዘይተርፍ እታ ጎይታ ናይ የሱስ ክርስቶስ ነይሁድ ዝበሎም ንስኹም ክፍሊ መጓሰይ ስለ ዘይኮንኩም ኣይተኣምኑንን ኢኹም ትብል ንዓና እውን ከይደግመልና ክንፈርህ ይግባእ ከመይ ክንኣምን ኢና እናበልና ወይ ንፈልጦ ኢና እናበልና ኣይንፈልጦን ኣይንኣምኖን ስለዚ ከዮም ቅዱስነቶም እምበር ዶኣ ኣምን ኢሎም ነዚ ናይ ኢሎም ኣሰንትኖ ዝጀምሩ